ሎማዓንቲ ሰለስተ ኣዝየን ወሰንቲ ዝኾና ነጥብታት ብዛዕባ ፎሬክስ ትሬዲንግ። ኣይ ዊሽ ኣነ ቅድሚ ፎሬክስ ምጅማረይ ፈሊጠ እየ ነይረ ተዝኸውን፣ ብውሑዱ ኣብ ህይወተይ ሓደ ዓመት ሴቭ ምገበረለይ ነይሩ። ስለዚ ሎማዓንቲ እዘን ሰለስተ ነገራት እዚአን ንዓኹም ክህበኩም እየ። እቲ ዕድል እቲ ኣነ ኣይረኸብኩዎን፣ ንስኹም ግን ድሕር ጀመርቲ ኣለኹም ኮንኩም ወይ ከዓ እንድሕር ኣብዚ እዋን እዚ ኣብ ናይ ፎሬክስ ትሬዲንግ ጆርኒ ኣለኹም ኮንኩም እሞ ከዓ እንድሕር ፕሮፊተብል ዘይኮንኩም፣ እዘን ሰለስተ ነጥብታት እዚአን ኣትሊስት ብዙሕ ግዜ ሴቭ ክገብራልኩም እየ። ጀመርቲ እንድሕር ኮንኩም ብውሑዱ ሓደ ዓመት ናይ ህይወትኩም ሴቭ ክገብራልኩም ይኽእላ እየን። እዘን ሰለስተ ሓደ ብሓደ ክነግረኩም፣ ኣብዛ ቪድዮና ንኺድ። በታ ቀዳመይቲ ንጀምር። ኦኬ፣ ብዙሓት ሰባት ፎሬክስ ከባቢ 80% ዝኸውን ሳይኮሎጂ እዩ፣ 20% ጥራይ እዩ ስትራቴጂ ክበሃል ሰሚዕኹም ኣለኹም። ግን ብዙሓት ሰባት እዚ ነገር ብትኽክል ኣይርድእዎን እዮም፣ ወይ ከዓ ብዝተጋገየ መገዲ እዮም ዝርእይዎ። ኣብዚአን ክልተ ወሰንቲ ነጥቢ ጌጋታት ይግበራ። እተን ክልተ ጌጋታት እንታይ እዮም? ብዙሓት ሰባት እቲ ሳይኮሎጂ ዝበሃል እንታይ ማለት ምዃኑ ኣይርድኦም እዩ። ኦኬ፣ ፎሬክስ 80% ሳይኮሎጂ እዩ። ሶ ዋት? ከመይ ኢና ክንገብር ዘለና? እንታይ ኢና ክንገብር ዘለና? ብኸመይ ኢና ሳይኮሎጂ ናና ትኽክል ክንኸይዶ ዘለና? ብዙሓት ሰባት ኣይፈልጡን እዮም። ገሊኦም ከ እንታይ ይገብሩ? 80% ሳይኮሎጂ ስለ ዝተባሃለ ነቲ ስትራተጂ ሙሉእ ብሙሉእ ኣቮይድ ይገብርዎ። ትኽክል ዝኾነ ስትራተጂ ኣይሕዙን። ስለዚ ቅድሚ ናብቲ ሳይኮሎጂ ምኻድና፣ ኦፍኮርስ ሓደ ትኽክል ዝኾነ ዝሰርሕ ስትራተጂ የድልየና እዩ። እዚ ወላ ሓንቲ ሕቶ የብሉን። ግን እቲ ስትራተጂ ይኮነ እቲ ዝነውሐ ግዜ ዝወስደልና። ሓደ ሰብ ንሓደ ስትራተጂ ኣብ ውሽጢ ክልተ ሰሙን፣ ገለገለ ሰባት ኣብ ውሽጢ ወርሒ፣ ኣብ ክልተ ሰለስተ ወርሒ ክንክእሎ ንኽእል ኢና። እቲ ጸገም ዝኸውን ዘሎ ናይቲ ዝተምሃርናዮ ስትራተጂ ምስቲ ናህና ሳይኮሎጂ ወይ ከዓ ምስቲ ናህና ፐርሶናሊቲ፣ ምስቲ ናህና መንነት ኣወሃሂድና ክንጓዓዝ ምኽኣልና እዩ። እዚ እንድሕር ክንገብር ዘይክኢልና ነዊሕ ግዜ ዝወስድ። ዳትስ ዋይ ገለገለ ሰባት ዓመት ዝወስደሎም ትሬዲንግ ክኽእልዎ፣ ገለገለ ሰባት 2 ዓመት፣ ገለገለ ሰባት 3፣ 4፣ 5 ዓመት ክወስደሎም ይኽእል እዩ። ካብ ሰብ ናብ ሰብ ይፈላለዩ። እቲ ዝፈላልዮም ከዓ ነቲ ስትራቴጂ ምስ ተምሃርዎ ከመይ ገይሮም፣ ገለገለ ሰባት ቀልጢፎም ምስቲ ሳይኮሎጂ ናቶም የወሃህዱ ወይ ከዓ ምስቲ ፐርሶናሊቲ፣ ገለገለ ሰባት ከዓ ኣዝዮም ካብቲ ነገር እቲ ርሒቖም ስለ ዝጸንሑ ንኸወሃህዶም የጸግሞም ማለት እዩ። ኦኬ፣ ስለዚ እቲ ሓደ ነጥቢ መጀመርያ ትኽክል ዝሰርሕ ስትራቴጂ ሓዙ። ድሕሪኡ ግን ዝበዝሐ ግዜኹም ኣብቲ ሳይኮሎጂ ኣጥፍዎ። What do you mean ኣቤል፣ ሳይኮሎጂ ክትብል ከለኻ እንታይ ማለት እዩ? ኦኬ፣ ንዑ ንረኣየ መጀመርያ። ሳይኮሎጂ ክብለኩም ከለኹ ፎሬክስ ነቲ ስትራቴጂ ምስ ከኣልናዮ ምስቲ ፐርሶናሊቲ ናህና፣ ምስቲ ናህና ክወሃሃድ ኣለዎ። ከመይ ኢና ስምዒትና ማኔጅ ንገብር? ነቲ ባዕልና ዘውፀናዮ ሕጊ፣ ነቲ ባዕልና ዘውፀናዮ ሩልስ ዲስፕሊንድ ኮይንና ፎሎው ንገብሮ ዲና ወይስ ስምዒታዊ ዝኾነ ውሳኔታት ኢና ንውስን? ብስምዒት ተደፋፊእና ኢና ፖዚሽን ንኸፍት ወይ ትሬድ ንኣቱ? ምክንያቱ ትሬዲንግ is very simple። ሲምፕል ዝገብሮ ከዓ ገንዘብ ክሰርሕ ኣይኮነን ሲምፕል ዝኸውን። እንታይ ደኣ ትሬዲንግ ክትጅምር ሲምፕል እዩ። ምክንያቱ it's a click of button። ባይ ኢልካ ክትገዝእ ትኽእል ኢኻ፣ ሴል ኢልካ ከዓ ክትሸይጥ ትኽእል ኢኻ። ነዚ ከዓ ዝኾነ ዝኽልክለካ ኣካል የለን። ልክዕ ከም ናይ ካልእ ዲግሪ ዝሓተካ የለን፣ ናይ ስራሕ ልምዲ ዝሓተካ የለን። You can ኣብ ሓንቲ መዓልቲ ኣካውንት ተኸፊትካ ዲፖዚት ጌርካ ክትገዝእ ትኽእል ኢኻ። እዚ ማለት ግን ገንዘብ ትገብር ኢኻ ማለት ኣይኮነን። ስለዚ ቀሊል ዝገብሮ ዝኾነ ሰብ ምጽእ ኢሉ ኣካውንት ከፊቱ ትሬድ ክገብር ይኽእል እዩ። ግን እቲ ግዜ ዝወስድ ፕሮፊተብል ክትከውን፣ እቲ ዝድለ ዘሎ ገንዘብ ምግባር ስለ ዝኾነ ማለት። ኦኬ፣ ሕጂ ስምዒትኩም ከመይ ኢኹም ትቆጻጸሩ? ገለገለ ሰባት ትሬድ ይወስዱ ከፍቱ እሞ ናብ ድሮውዳውን ወይ ከዓ ናብ ኔጌቲቭ ክትኣቱ ምስ ረኣይዋ ናብታ ስቶፕ ሎሶም ክትጽጋዕ ከላ ኖ ሉዝ ክገብሩ፣ ነቲ ዝወሰድዎ ትሬድ ሉዝ ምግባር ስለ ክቕበልዎ ስለ ዝሽገሩ። ኣብ ትሬዲንግ ሉዝ ምግባር is part of the game። ግን ብዙሓት ሰባት ኣክሰፕት ክገብርዎ ኣይክእሉን እዮም። ስለዚ እንታይ ይገብሩ? ነታ ስቶፕ ሎሶም ሓፍ ኣብልዋ ቁሩብ ንላዕሊ። ክትምለስ እያ፣ ክትምለስ እያ እንዳበሉ ስቶፕ ሎሶም ሓፍ ኣብልዎ። ሽዑ at some point ወይ ኣካውንቶም ብሎው ይኸውን፣ ሙሉእ ገንዘቦም ሉዝ ይገብሩ፣ ወይ ከዓ ካብቲ ሉዝ ክገብርዎ ሪስክ ገይሮሞ ዝነበሩ ንላዕሊ ሉዝ ይገብሩ። ብኤግዛምፕል ከረዳእኩም ብቁፅሪ። ንኣብነት ሓንቲ ፖዚሽን ከፊትኩም፣ እታ ፖዚሽን ክትከፍትዋ ከለኹም 100 ዶላር ሪስክ ጌርኩም 100 ዶላር ሉዝ ክትገብሩ ኢኹም ወሲንኩም። ኦኬ? ግን ናብታ ኔጌቲቭ ክትመጽእ ከላ 60 ዶላር፣ 70 ዶላር፣ 80 ዶላር ክትበጽሕ ከላ ኖ ክምለስ እዩ እንዳበልኩም ድሕሪ ስቶፕ ሎስኩም ሓፍ ተብልዎ ኣለኹም ኮንኩም ክሓልፍ እዩ ክኸይድ እዩ። 100 ዝሓሰብኩም 200 ክበጽሕ እዩ። ድሕሪ መሊስኩም ስቲል ሓፍ ኣቢልኩሞ ከዓ 300 ክበጽሕ ክምለስ እዩ እንዳበልኩም። ኣብዚ እዋን እዚ ወይ ካብቲ ሉዝ ክትገብርዎ ዝመደብኩሞ ንላዕሊ 200-300 ዶላር ሉዝ ትገብሩ፣ ወይ ከዓ እቲ ኣካውንትኩም at some point ብሎው ይኸውን። ድሕሪ ናይ 1000 ዶላር ኣካውንት ነይራትኩም ኮይና ድሕሪ ስኢልኩም ከፊትኩሞ ከይዱ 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 ሙሉእ ኣካውንትኩም 1000 ዶላር ክወስደልኩም። ኦኬ፣ ሕጂ እቲ ስትራተጂ ይኮነን እቲ ጸገም። እንታይ ደኣ ነታ ሉዝ ክትገብሩዋ ዝግብኣኩም ነታ ስትራተጂ ዘውጻኹማ ፎሎው ክትገብሩዋ፣ ስምዒትኩም ተቆጻጺርኩም ሉዝ ክትገብሩ ኣክሰፕት ስለ ዘይገበርኩም እዩ። ኦኬ፣ ወይ ከዓ ገሊኦም ከዓ እንታይ ይገብሩ? ብኣንጻሩ ማለት እዩ። ንእሽተይ ፕሮፊት ምስ ረኣዩ፣ ንኣብነት 1 to 3 ሪስክ ሪዋርድ ሬሽዮ ኢና ንሕና ንወስድ። ኣነ ነቶም ተምሃሮ ናተይ ትሬድ ክወስዱ ከሎ ብውሕዱ 100 ዶላር እንድሕር ሪስክ ገይሮም 300 ዶላር ንክረኽቡ እዩ። እዚ ከዓ 1 to 3 ሪስክ ሪዋርድ ሬሽዮ ይበሃል። ዋን ሪስክ ጌርካ ሰለስተ ሪዋርድ ንክትረክብ ማለት እዩ። ኦኬ? ስለዚ እንታይ ይገብሩ ገሊኦም? 100 ዶላር ሪስክ ክገብሩ ምሽ፣ ሽዑ ቁሩብ ላዕሊ ከይዳ ናብ ፕሮፊት ክትከይድ ምስ ረኣይዋ፣ 100 ዶላር ፕሮፊት ምስ ረኣዩ፣ ሙሉእ ክሳዕ 300 ክሳዕ ኣብቲ ዝግባእ እቲ ማርኬት ፕለይ ገይሩ ኣብቲ ዝግባእ ክሳዕ ዝበፅሕ ሙሉእ ብሙሉእ ቴክ ፕሮፊት ክሳዕ ዝህቦም ኣይፅበይዎን እዮም። እንታይ ደኣ ይርበሹ፣ እታ 100 ዝረኸብዋ ሉዝ ከይገብርዋ ይፈርሑ እሞ ቀልጢፎም ነታ 100 ሒዞም ይወፁ፣ ቀልጢፎም ይዓፅውዎ ማለት እዩ። እዚ ከዓ ነብሱ ዝኸኣለ ናቱ ናይ ሳይኮሎጂ ኣፌክት ይገብር እዩ። ነቲ ናህና ሳይኮሎጂ፣ ነቲ ናህና ፐርሰንት ሕማቕ ልምምድ ኢና ንለማመድ ዘለና ማለት እዩ። ስለዚ እንታይ ኢና ክንገብር ዘለና? ቅድሚ ትሬድ ምእታውና ፕላን ክንገብር ኣለና። ነቲ ፕላን ናህና፣ ነቲ ሩል ናህና ከዓ ፎሎው ክንገብሮ ኣለና። ከመይ ማለት ምዃኑ መጨረሻ ክረዳእኩም። ካልእ ብዙሕ ከምዚ ዓይነት ነገራት ኣሎ። እዚኦም እዮም እቶም ሳይኮሎጂ ዝበሃሉ፣ ስምዒትና ክንቆፃፀር። ገለገለ ሰባት ሪቬንጅ ይገብሩ። ንኣብነት 100 ዶላር ሪስክ ገይሮም ትሬድ ይገብሩ። ድሕሪኡ 100 ዶላር ሉዝ ምስ ገበሩ ካልኣይቲ ፖዚሽን ብስምዒት ነታ 100 ዶላር ምእንቲ ክመልስዋ 200 ሪስክ ገይሮም ይኣትዉ። 200 ከዓ ሉዝ ገብሩ። ሽዑ ኣብ ዘይውዳእ ሓሸውየ ንኣቱ ማለት እዩ። እዚ ከዓ ሓንሳብ ነቲ ኣእምሮ ናህና ስለ ዘበላሽዎ ንክንምለስ ክንገብሮ ዘለና ነገር ድሕሪ ሃልዩ ላፕቶፕና ኮምፒውተርና ዕፁ ኣቢልና ካብ ትሬዲንግ ዝተወሰነ መዓልታት ምርሓቕ፣ ሪፍሬሽ ኮይንና ተረጋጊእና ሃዲእና ክንምለስ ስለ ዘለና ናብቲ ማርኬት። ማርኬት ምሕረት ዝበሃል የብሉን። እንድሕር ሪቬንጅ ምስ ማርኬት ሕነኻ ክትፈዲ ትፍትን ኣለኻ ኮንካ ምሕረት ዝበሃል የብሉን። ገንዘብካ ኩሉ ኢኻ ሉዝ ክትገብር። እዚኦም ነገራት እዮም እቶም ሳይኮሎጂ። ብዙሓት ሰባት ነዚኦም ነገራት እዚኦም እዮም ፕራክቲስ ክገብሩ ድሽገሩ። ነዞም መንነት እዚኦም ከጥርዩ እዮም ድሽገሩ። ካልእ ዲስፕሊን፣ ዲስፕሊን ኮንካ ነታ ዘውፀኻያ ሕጊ፣ ነታ ዘውፀኻያ ሩል ፎሎው ጌርካ ክሳዕ መጨረሻ ክትጓዓዝ ትኽእል ኢኻ። ሕጂ ኣብዚ እንታይ ኣሎ? ገለገለ ሰባት ስፖርተኛታት ኮይኖም ዝፀንሑ፣ ጎየይቲ ኮይኖም ዝፀንሑ፣ ወተሃደራት ኮይኖም ዝፀንሑ። ሕጂ እዚኦም እንታይ እዮም? ኦረዲ ኣብቲ ናይ ህይወቶም ጉዕዞ፣ ኣብቲ ናይ ፐርሰናል ህይወቶም ኦረዲ እንድሕር ወተሃደር ኮንካ ፀኒሕካ፣ ኦረዲ ኣብቲ ጉዕዞ ናይ ስራሕካ፣ ናይቲ ውትድርና ዓለም፣ ኣብቲ ጉዕዞ ዲስፕሊን ኮንካ ክትቅፅል ዘድልየካ መንነት ቢልድ ጌርካ ፀኒሕካ ኣለካ። ስፖርተኛ ተኾንካ፣ ሓደ ስፖርተኛ ጎያያይ እንድሕር ኮይኑ፣ ዲስፕሊን ኮይኑ ንጎ እንዳተስአ ክጎይ ድሕር ፀኒሑ፣ ወይ ከዓ ዲስፕሊን ኮይኑ መዓልታዊ ኣብ ሰሙን ኣርባዕተ ግዜ ሓሙሽተ ግዜ ጂም ክኸይድ ድሕር ፀኒሑ፣ እዚ ሰብ እዚ ከይተረድኦ ዲስፕሊን ኣብ ነብሱ ኣማዕቢሉ ኣሎ። እዚ ዲስፕሊን እዚ ከዓ ኣብ ትሬዲንግ ሒዝዎ ክመፅእ ከሎ ብዙሕ ግዜ ኣይወስደሎምን ነዚኦም ከምዚኦም ዓይነት ሰባት ማለት እዩ፣ ቀልጢፎም ዲስፕሊን ክህሉ። እዚ እውን ስቲል ካልእ ኢሞሽናል፣ ከመይ እዮም ስምዒቶም ይቆፃፀሩ፣ ምስቲ ማርኬት ሪቬንጅ፣ ከምዚ ዝኣመሰሉ ካልኦት ነገራት ኣሎ። እንተኾነ ግን እዚኦም ቀርቢ ኢሎም ዝፀንሑ። ገለገለ ሰባት ግን ከም ድሌቶም ኣብ ዝደለይዎ ዝጓዓዙ፣ ዲስፕሊን ዝበሃል ዘይብሎም፣ ዝደለይዎ ኣብ ደለይዎ ሰዓት ዝገብሩ ድሕር ፀኒሖም፣ እዞም ሰባት እዚኦም ናብ ዲስፕሊን ኮይኖም ሕጊ ሓልዮም ፎሎ ገይሮም ክኸዱ ስለ ዝሽገሩ፣ እዞም ሰባት እዚኦም ቁሩብ ግዜ ይወስድሎም። ከምዚ ዓይነት ነገራት ስለ ዘሎ ማለት እዩ። ኦኬ፣ ስለዚ እንታይ ኢና ክንገብር ዘለና ኣብዚ እንድሕር ኢልኩምኒ፣ መጀመርያ ነቲ ሕጊ ዘውፀናዮ ንሕና ፎሎ ክንገብሮ ኣለና። ከመይ ኢና ፎሎ ንገብሮ? ኦኬ፣ ትሬድ ፖዚሽን ቅድሚ ምውሳድና ሓንቲ ትሬድ ክንደይ ሪስክ እንተገበርና ኢና ኣፎርድ ንገብሮ? እዚኣ ሕጂ ናበይ እያ ትወስደና መሲልኩም? ናብታ ካልኣይቲ ሪስክ ማኔጅመንት ትበሃል ለቨል ማለት እዩ። ኦኬ፣ እዚኣ ካልኣይቲ። ኣቐዳመይቲ እንታይ ኢና ኢልና ኣለና? ነቲ ሕጊ ናህና ፎሎው ክንገብሮ ኣለና። ነዚ ዝምግበልና ከዓ እንታይ እዩ? ሪስክ ማኔጅመንት። ሪስክ ማኔጅመንት ከዓ እንታይ እዩ? ብዙሓት ሰባት ትሬድ ክኣትዉ ከለዉ ክንደይ ገንዘብ ክንረክብ ኢና እንዳበሉ እንዳሓሰቡ ስለ ዝኣትዉ፣ ኣጋጣሚ ሃንደበት እንድሕር ማርኬት ተመሊሱ ሉዝ ገይሮም፣ ሽዑ ሕማቕ ስምዒት ዝስምዖም፣ ይጭነቑ። ዋይ ሉዝ ክገብሩ ከም ዝኽእሉ ኣይሓስቡሉን እዮም። ኣብ ግምት ኣእትዮም ኣይፀንሑን እዮም። እንታይ ደኣ ገንዘብ ክንገብር ኢና። ኣብ ትሬዲንግ ክንደይ ሉዝ ከም ትገብር ፈሊጥካ ኢኻ ክትኣቱ ዘለካ። ክንደይ እየ ሉዝ ክገብር ኢልካ ካብ ማርኬት ክትኣቱ ዘለካ። እሱ እዩ ከዓ ሴቭ ዝገብረካ ወይ ከዓ ዝሕልወካ። ከመይ ማለት መሲልኩም? ትሬድ ክትኣቱ ከለኻ ንኣብነት እንድሕር ሓደ ሰብ እዛ ፖዚሽን እዚኣ ክኣትዋ ከለኹስ ክንደይ ሉዝ እንተገይረ ኣፎርድ ክገብሮ ዝኽእል፣ ዓቕመይ ክንደይ ኢሉ ክሓስብ ኣሎ። ንኣብነት እንድሕር 100 ዶላር ሉዝ ክገብር ዓቕሙ ዘይኮይኑ ናብ 50 ዶላር ዓቕመይ ድዩ ይብል። ዓቕሙ ተኮይኑ ፅቡቅ፣ ተዘይኮይኑ 20 ዶላር 30 ዶላር ክወርድ ይኽእል ኣለዎ። ምውሓዱ ኣይትርኣዩ፣ ተኣኪቡ እዩ ብዙሕ ገንዘብ ዝኸውን ሎንግ ተርም ከዓ ሒዝና ዝጓዓዝ። ሕጂ እንድሕር 100 ዶላር ድሕር ኣካውንትኩም ናይ 1000 ዶላር ኮይና ትሬድ ትገብሩላ እሞ ከዓ እንድሕር 100 ዶላር ሉዝ ክገብር ዓቕመይ ኣይኮነን ድብል ኮይኑ ሓደ ሰብ 50 ዶላር፣ 50 ዶላር ኖ ሪስክ እዩ። 30 ዶላር፣ 30 ዶላር ኣም ኮምፎርተብል እንድሕር ኢሉ ሉዝ ተገይሩስ ወላ ሓንቲ ኣይስምዖን እዩ። ኢትስ ኦኬ፣ ኔክስት ዊን ክገብር እየ ክብል ይኽእል እዩ። ሕጂ እዞም ሰባት እዚኦም ቀዲምካ እንድሕር እቲ ዓቕምና ፈሊጥና እሞ ከዓ ኣፎርድ ክንገብሮ ንኽእል ሪስክ ጌርና ኣቲና፣ ሶ ነቲ ሕግና ፎሎ ክንገብሮ ኣዝዩ ዝሕግዘና። 50 ዶላር ሪስክ ገይረ ኣለኹ፣ እንድሕር ማርኬት ኣንጻር ከይዱ ኣብዚኣ ክወፅእ እየ፣ እንድሕር ማርኬት ናብ ዝሓሰብኩ ከይዱ ኸ ኣብዚኣ ተን ገንዘበይ ክወስድ እየ። 50 ዶላር ሪስክ እንድሕር ጌርና ሕጂ 150 ዶላር ንኽንረክብ ማለት እዩ። 1 to 3 ሪስክ ሪዋርድ ሬሾ ከምቲ ዓንተወይ ዝበልኩኹም። ስለዚ እንታይ ኢና ንገብር? ነዚኣ ምስ ገበርና ሓንሳብ ፖዚሽን ምስ ከፈትና እንታይ ዝኸውን ዘሎ ዘጨንቕ ነገር የብልናን። ዋይ ዓቕምና ኢና ትሬድ ኣቲና ዘለና። ድሕሪኡ ዓፂና ሞባይልና ናብ ካልእ ጉዳያትና ክንከይድ ንኽእል ኢና ማለት እዩ። ሽዑ ድሕር ቴክ ፕሮፊትና ሃሪሙ which is good፣ ድሕር ሉዝ ጌርና ከዓ which is good። ሕጂ 1 to 3 ሪስክ ሪዋርድ ስለ ንወስድ ሰለስተ ትሬድ እንድሕር ወሲድና ካብዘን ሰለስተ ትሬድ፣ ሉክ፣ ካብዘን ሰለስተ ትሬድ ክልተ እንድሕር ሉዝ ጌርና ሓንቲ ጥራይ እንድሕር ዊን ጌርና፣ ሉክ፣ ሪስክ ማኔጅመንት ክልተ ሉዝ ክንገብር ከለና 50 50 ዶላር ኢልና ምሽ ሓሲብና ኣለና። ንኣብነት 50 ዶላር 50 ዶላር 100 ዶላር ሉዝ ጌርና ኣለና። ሓንቲ እንድሕር ዊን ጌርና ግን እዚኣ 150 ዶላር ከተምፀልና፣ which is ነታ ዝኸሰርናያ 100 ዶላር መሊሳ ኣብ ልዕሊኡ 50 ዶላር ሂባትና ኣላ። እዚ ሕጂ እቲ ገንዘብ እንዳበዝሐ ክኸይድ ከሎ፣ እንዳዓበየ ክኸይድ ከሎ ከምኡ ማለት እዩ። 1000 ዶላር እንድሕር ሪስክ ጌርና፣ ክልተ እንድሕር ሉዝ ጌርና፣ 2000 ሉዝ ጌርና ኣለና። እታ ሳልሰይቲ ዊን ዝገበርናያ 3000 ኣምፂኣትልና ኣላ። ነተን ዝኸሰርናየን 2000 መሊሳ 1000 ኣብ ልዕሊኡ ሂባትና ኣላ ማለት እዩ። ግን ዝበዝሐ ሰብ ሪስክ ብትኽክል ሪስክ ማኔጅመንት ኣይገብርን እዩ። እዚ ማለት እንታይ ማለት መሲልኩም? እንታይ ይገብሩ መሲልኩም? ንኣብነት ትሬድ ይኣትዉ። ትሬድ ፖዚሽን ምስ ኣተዉ 100 ዶላር ሪስክ ይገብሩ እሞ 100 ዶላር ሉዝ ይገብሩ። ሉዝ ምስ ገበሩ ሕማቕ ስምዒት ይስምዖም። ነታ ሉዝ ዝገበርዋ ክመልስዋ ስለ ዝደልዩ እታ ኔክስት ትሬድ ክኣትዉ ከለዉ ብ200 ዶላር ይኣትዉ፣ which is ነታ 100 መሊሶም ኣብ ልዕሊ ብዙሕ ገንዘብ ክረኽቡ ስለ ዝደልዩ። ሕጂ እዚኦም ትኽክል ዝኾነ ሪስክ ማኔጅመንት የብሎም። ትኽክል ዝኾነ ሪስክ ማኔጅመንት ከመይ መሲልኩም? መጀመርያ ኩሉ ትወስዶ ትሬድ the same amount ሪስክ ክትገብር ኣለካ። እንድሕር ትሬድ ክትወስድ ከለካ 50 ዶላር ኮንካ ሪስክ ትገብር ክፍለጥ ኣለዎ። እዚ በቃ ነተን ትወስደን ኩለን ትሬድ 50 ዶላር ጥራይ ኢኻ ሪስክ ክትገብረለን። እዚ ከዓ ክንደይ ንክትረክብ እዩ? 150። ከምኡ እንተኮይኑ ብትኽክል ፕሮፊተብል ንክንከውን ይሕግዘና እዩ። እንተዘይኮይኑ ግን ንኣብነት እንድሕር ሓንቲ ትሬድ ብ50 ዶላር ሪስክ ጌርካ 150 ከሲብካ እሞ ብድሕሪኣ ደላ ትሬድ ሕጂ 150 ከሲበ ኣለኹ ኢልካ እንድሕር 100 ሪስክ ጌርካ እንድሕር ሉዝ ጌርካ ብድሕሪኣ ደላ ከዓ ካልኣይቲ ከዓ ትሬድ ካ 100 ሪስክ ጌርካ እንድሕር ሉዝ ጌርካ፣ ሉክ፣ ሓንቲ ትሬድ ዊን ዝገበርካ 50 ሪስክ ዝገበርካ 150 ኣምፂኣትልካ ኣላ። ክልተ ሉዝ ዝገበርካ 100 100 ግን 200 ሉዝ ጌርካ ኣለኻ። ኦቨርኦል 50 ዶላር ሉዝ ጌርካ ኣለኻ ማለት እዩ። ኣብ ኔጌቲቭ ኣቲኻ ኣለኻ ማለት እዩ። ስለዚ ትኽክል ዝኾነ ሪስክ ማኔጅመንት that's why ዘድልየና the same amount ክኾን ኣለዎም ኩለን ትሬድ ፖዚሽን ንወስደን። እዚኣ ከዓ ካልኣይትን ኣዝያ ወሳኒት ሪስክ ማኔጅመንት። ቀዳመይቲ ሳይኮሎጂ ብትኽክል ግዜ ወሲድና ምስራሕ፣ ካልኣይቲ ሪስክ ማኔጅመንት፣ ሳልሰይቲ እውን ኣዝያ ወሳኒት ዝኾነ ነገር ሓንቲ ስትራተጂ ጥራይ ክንመሃር ኣለና። ኣብቲ መጀመርያ ዝገበርክዎ ጌጋ እንድሕር ሃልዩ ኣነ ሓንቲ ስትራተጂ መጀመርያ ጀሚረ ድሕሪኡ ናብ ካልእ ስትራተጂ ሰለስተ ኣርባዕተ ስትራተጂ ነጢረ ማለት እዩ። ክልተ ሰለስተ ኮርስ ገዚኤ ልዕሊ ዝኾነ ከዓ ዘፀልለና ዝነበረ እዋን ኣብቲ እዋን ከዓ እንታይ ስቲል ሕጂ እውን ዘሎ ሶሻል ሜድያ ገለ ሰባት መፂኦም 100,000 ዶላር ፕሮፊት ገይረ፣ 500,000 ዶላር ፕሮፊት ገይረ፣ 20,000 ዶላር ፕሮፊት ገይረ ክብሉ ከለዎም፣ ኦኬ፣ ስለዚ ከምቲ ናቶም ፕሮፊት ገብር ድሕር ኮይነ ነቲ ናቶም ስትራተጂ ክመሃሮ ኣለኒ ማለት እዩ ዝብል ኣብ ኣእምሮና ይመፅእ። ድሕሪ ካብ ሓደ ስትራተጂ ናብ ሓደ ስትራተጂ፣ ካብ ሓደ ስትራተጂ ናብ ሓደ ስትራተጂ ንነጥር ማለት እዩ። ዝግባእ ግዜ ከይሃብናዮ ነቲ ስትራተጂ፣ ነቲ ስትራተጂ ፈሊጥና ከምቲ ዓንቶይ ዝነበርኩም ምስቲ ሳይኮሎጂ ናህና፣ ምስቲ ናህና ፐርሶናሊቲ፣ ምስቲ ናህና መንነት ክወሃድ ግዜ ከይሃብናዮ ናብ ካልእ፣ እዚ ማለት እንታይ ማለት መሲልኩም? ነቶም ተምሃሮ ናተይ ብከረድኦም ከለኹ እዚ እንታይ እየ ዝብሎም መሲልኩም? ሓንቲ ዘርኢ ዕፉን፣ ንኣብነት ዕፉን ንበላ እሞ መፂና ኣብዛ መሬት እዚኣ ፍሒርና ክትቦቅል ስለ ደለናያ ቀቢርናያ። ምስ ቀበርናያ ማይ ነስትያ ክልተ ሰለስተ መዓልቲ ፀኒሕና ኣይቦቆለትን፣ እዚኣስ ኣይቦቆለትን። ምናልባት ኣብቲ ከዓ ዝቦቆለት ካልእ ተኽሊ ስለ ዝረኣና ኣብቲ ቦቂላ ኣላ፣ ምናልባት እቲ ሓመድ እቲ ዝሓየሸ ኮይኑ ፊሒርና ነውፅኣ፣ ኣብቲ ከይድና ንቐብራ። ክልተ ሰለስተ መዓልቲ ፀኒሕና ከዓ ኣይቦቆለትን ኢልና ከዓ ኣብቲ ዝሓሸ ተኽሊ ዝዓበየ ምስ ረኣና ኣውፂና ከዓ እዛ ተኽሊ እዚኣ ክትቦቅል ትኽእል? ክትቦቅል ኣይትኽእልን እያ። ዋይ? ዝግባእ ግዜ ኣይሃብናያን ንክትቦቅል። ማይ እንዳስተና እንዳኮስኮስና ዝግባእ ግዜ ስለ ዘይሃብናያ። ፎሬክስ ካ ልክዕ ከምኡ እዩ። ሓንቲ ስትራቴጂ ምስ ተምሃርኩም፣ ነቶም ተምሃሮ ናተይ ሓንቲ ስትራቴጂ ጥራይ ዝምህሮም። ሓንቲ፣ that's it። ንዓ ካ ማስተር ዝገብሩ። ኣብዚ ሕጂ እዋን ብዙሓት ሰባት ማስተር ገይሮም ክሪኦም ከለኹ ብጣዕሚ እየ ዝሕጎስ። ምክንያቱ እቲ ኣነ ዝገበርክዎ ጌጋ እንድሕር እቶም ናተይ ተምሃሮ ዝደግምዎ ኮይኑ ንምንታይ እዮም ኣነ ዘድልዮም? እሱ እየ ክቐርፈሎም ዘድልየኒ። ኣነ ነዊሕ ዓመታት ዝወሰደለይ ንሶም ብሓፂር ግዜ ክበፅሕዎ። ምክንያቱ እቲ ኣነ ዝገበርክዎ ጌጋ እሶም ምእንቲ ከይደግምዎ ክሕግዞም ስለ ዘለኒ ማለት እዩ። ተረዲኦም? ስለዚ ሓንቲ ስትራቴጂ ሓዙ። ብዙሕ ስትራቴጂ ስለ ዝሓዝኩም ብዙሕ ገንዘብ ትገብሩ ማለት ኣይኮኑን። ብዙሓት ሰባት ከምኡ እዮም ዝመስሉ። ኖ፣ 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 ኖ። ሓንቲ ስትራቴጂ ሓዙ፣ ዝግባእ ሪስክ ማኔጅመንት ግበሩ። ነታ ዝሓዝኩማ ስትራቴጂ ከዓ ምስቲ ናትኩም ፐርሶናሊቲ ተዋሃሂዳ ክሳዕ ፅቡቅ ጌርኩም ትለምድዎ፣ ኣብ ደምኩም ክሳብ ዝኣቱ፣ ዓይንኹም ርኢ ኣቢሉ ነቲ ፓተርን ክሳዕ ዘለልዮ ግዜ ሃብዎ፣ ተለማመድዎ። ኦኬ? እዘን ሰለስተ እዚአን እንድሕር ክትገብርዎን ክኢልኩም፣ እቲ ነዊሕ ክወስደልኩም ዝግባእ ጆርኒ ክሓፅረልኩም እዩ። ሓንቲ ኣብ መጨረሻ ቲፕ ክበኩም እየ፣ ነዘን ሰለስተ እዚአን ትጠምረልኩም። ነዘን ሰለስተ እዚአን ትጠምረልኩም ከዓ ጆርናል ምግባር እዩ። ብዙሓት ሰባት ኣሰልቻዊ ስለ ዝኾነ ጆርናል ክገብሩ ኣይደልን እዮም። ግን ነፍሲ ወከፍ ዝወሰድኩመን ትሬድ ጆርናል ክትገብሩ ክትክእሉ ኣለኩም። ኣበይ ኣቲኹም፣ ኣበይ ወፂኹም፣ ንምንታይ እታ ፖዚሽን እዚኣ ወሲድኩማ፣ ንምንታይ ሉዝ ጌርኩም፣ ንምንታይ ፕሮፊት ጌርኩም። You have to do this. እዚኣ ኣዝያ ወሳኒት እያ። ንሕና ንጥቀመሉ ፕላትፎርም ኣሎ። ነቶም ተምሃሮ ናተይ እሱ ሊስት ሂበዮም፣ ከመይ ገይሮም ከም ዝገብሩ ቪድዮ ሰሪሐ ኣርእዮም። ኩሎም the same ከይዶም ትሬድ ክገብሩ ከለዉ ከይዶም ጆርናል ቀዳም፣ ካብ ሰኑይ ክሳብ ዓርቢ ድሕሪ ትሬድ ገይሮም ቀዳም ሰንበትን ጆርናል ክገብሩሎም። ንምንታይ እዛ ፖዚሽን ወሲድያ? እንታይ ኣብ ኔክስት እንታይ ከዕሪ ይኽእል ነይረ? ነቲ ሩል ናተይ ፎሎ ገይረ ዶ? ነቲ ሩል ናተይ ሰይረ ዶ? ፎሎ ገይረ? እዚ እንዳበልና ኢና። ሽዑ ኣብ ኔክስት ኣብዚኣ እንታይ ጌጋ ገይርና ከም ዘለና ድሕሪ ፈሊጥና ኣብ ኔክስት ከነመሓይሾ ንኽእል ኢና። ብሓንሳብ ኣይተመሓይሾን ኢኻ፣ ግን ምስ ግዜ ድሕር ሓደ ጌጋ ደጋጊምካ ትገብር ኣለኻ ኮንካ at some point ክርዳእካ እዩ። That's why ፕሮፊተብል ደይኮንኩ። ምክንያቱ እዚ ደጋግም ዘለኹ፣ እዚ ክሳብ ዘይዕረ ፕሮፊተብል ክኸውን ኣይክእልን እዩ ዝብል ለቨል ትበፅሕ ማለት እዩ። ብድሕሪኡ ከይፈታኻ ክትዕሪ ኢኻ። ምክንያቱ ዋይ ተደጋጊሙ ርኢኻ ኣለኻ፣ ኣእምሮኻ እውን ኣይፈቕደልካን እዩ ሽዑ ተደጋገመ ጌጋ እንዳገበርካ ገንዘብ ሉዝ ክትገብር። ምክንያቱ the pain of losing money ንኣእምሮና ብጣዕሚ ስለ ዝሃስዮ ማለት እዩ፣ ስምዒትና ስለ ዝትንክፎ ማለት እዩ። ኦኬ፣ ስለዚ ብከምዚ ጌርኩም ጆርናል እናገበርኩም ነፍሲ ወከፍ ትሬድ ትወስድዎ፣ ንምንታይ ወሲድኩም እዛ ትሬድ እዚኣ፣ ኣበይ ኣቲኹም፣ ኣበይ ወፂኹም፣ ስቶፕ ሎስኩም ኣበይ ነይሩ፣ ክንደይ ሪስክ ጌርኩም፣ ኣብቲ እዋን እቲ ኸ እንታይ ይስምዓኩም ነይሩ? ማርኬት ክንቀሳቐስ ከሎ ናብ ሉዝ ናብ ኔጋቲቭ ክኸይድ ከሎ እንታይ ይስምዓኩም ነይሩ? ናብ ፕሮፊት ክኣቱ ከሎ ኸ እንታይ ይስምዓኩም ነይሩ? ናብ ፕሮፊት ኣትዩ ሕጂ ገለገለ እንታይ ይኸውን መሲልኩም? ንኣብነት 100 ዶላር ሪስክ ጌርኩም 300 ዶላር ንክትረኽቡ እንድሕር ትሬድ ወሲድኩም 100 ፕሮፊት ህበኩም፣ 200 ፕሮፊት በፂሑ ሽዑ ክምለስ ይጅምር። ኣብቲ እዋን እቲ ዝበዝሐ ሰብ ሕማቕ ስምዒት ይስምዖ። ኢቭን ሚ ኣነ ንባዕለይ ከምኡ ዓይነት ስምዒት ስለ ዝስምዓኒ ማለት እዩ። ግን ዝሓሸን ዝበለፀን ነገር ነቲ ሩል ናትካ ፎሎ። ብዛዕባ ገንዘብ ረስዕዎ፣ ገንዘብ ባዕሉ ክመፅእ እዩ። ንስኹም ጥራይ ምስቲ ፕላን ናትኩም ስቲክ ግበሩ፣ ነቲ ሩል ናትኩም ከዓ ፎሎ ግበሩ። ኣብ መጨረሽኡ እቲ ትደልይዎ ፕሮፊት ክትረኽቡ። እዛ ቪድዮ እዚኣ ፈቲኹም ክትኮኑ ተስፋ ገብር። ሓጊዛትኩም ትኸውን ኢለ ከዓ ይኣምን። እንድሕር ከምዚ ቪድዮታት ትፈትዎ ኣለኹም ኮንኩም ኣይነ ቁሩብ ጥፊ ኢለ ቀኒ ኣለኹ። ድሕሪ ሕጂ ግን ቀፃሊ ዝኾነ ቪድዮታት ክሰርሓልኩም እዩ። ሳብስክራይብ ዘይገበርኩም ሳብስክራይብ ምግባርኩም ኣይትረስዑ። እቶም እዚ ቪድዮ ትፈትዎ ዘለኹም ላይክ ግበሩ። ናብ ኣዕሩኽትኩም፣ ናብ መሓዙትኩም፣ ናብ ትሬደራት ትፈልጥዎም እንድሕር ኣለዉ ከዓ ሼር ግበሮም። እንድሕር ምሳና ስልጠና ናይ ፎሬክስ ትሬዲንግ ክትመሃሩ ድሌት ኣለኩም ኮይኑ ሙሉእ ብሙሉእ ብትግርኛ ዝተዳለወ A to Z ካብ መጀመርያ ጀሚሩ what is forex trading እንታይ ኢሉ ጀሚሩ ክሳዕ እቲ ናህና ስትራተጂ ከመይ ጌርኩም ፕሮፊተብል ክሳብ ትኾኑ ክሳብ ኣድቫንስድ ለቨል ስቴፕ ባይ ስቴፕ ኣለና። ቴሌግራም ግሩፕ ኣለና። ኢቭን ነቲ ስልጠና ምስ ወዳእኹም ግን ወዲእኹም ኢልኩም ኣይትኸዱን ኢኹም። ስቲል ምስ ወዳእኹም ቴሌግራም ግሩፕ ኣለና። ኣብኡ ምሳና ቻርትኹም እንዳሰደድኩም፣ እቶም ተምሃሮ ቻርት ክሰዱ ከለዉ ኣብኡ ሕቶ እንዳሓተትኩም፣ ዘይተረዳእኩም ነገር ድሕር ኣሎ እንዳሓተትኩም፣ ማርኬት ኣናላይዝ ጌርኩም ሰዲድኩም ኣብኡ ክርእየልኩም ድሕር ደለኹሞ ነገር ኣሎ ኣብኡ እንዳሓተትኩም ንዓይ ክትቅፅሉ ምሳና ትኽእሉ ኢኹም። ሳዕ መጨረሻ ኣብ ታሕቲ ሊንክ ክገድፈልኩም እየ። ኣብ ታሕቲ ኣብቲ ዲስክሪፕሽን ኣብኡ ክሊክ ጌርኩም ክትምዝገቡ ትኽእሉ ኢኹም። ምናልባት ሕቶታት እንድሕር ኣለኩም ኣብቲ ዲስክሪፕሽን ናይ ዋትሳፕ ናምበር ክንገድፈልኩም ኢና። ብኣ ኮንታክት ክትገብሩኒ ትኽእሉ ኢኹም። ሰሰናይ።